ዝነከርካ ንዘለኣለም ንበር። ዝተመስቀልካ ንዘለኣለም ንበር። ተጓዓዝካ ንዘለኣለም ኤሪትራ ንበር። ሃገርካ ንዘለኣለም ትንበር፣ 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 ትንበር። ንሰላም ድሉው ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ንባንዴራ። ዘመና ዝመከርካ ንዘለኣለም ንበር። ዝተመስቀልካ ንዘለኣለም ንበር። ተጓዓዝካ ንዘለኣለም ኤሪትራ ንበር። ሃገርካ ንዘለኣለም ትንበር፣ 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 ትንበር። ካባኻ እንታይ የድልያ? ረሃጽ። ኣነ ማይ ርህጽ እንዴ? ተረሃጽካ እሞ መዓስ ንኻልኣይካ ትዕንግል ኮንካ? ወይ፣ ንዓኻ እኳ ከምዛ ንዓይ ሻዕብያ ርእሰይ ብማርቴሎ ዲዝ ሰቦል እንተበራቢረ ዘለኹ፣ ከምኡ ንዓኻ ኸኣ ርእስኻ ዘይኮነ ሶርንኻ ዲዝ ምባል እያ ተድልየካ። ወይ። ነዚ ጫናዊ ረሃጽ ዘወትር ረሃጽ ክትብለኒ? ዋ፣ ኣታ ተደኣ ከም ጽሉል በይንኻ ትዛረብ፣ ደሓን ዲኻ? እታ ግደ ሕናቲ። እምባ፣ ባዕለይ ናብዛ ሰራም ከይደ ተዋሪደ መጽየ። ባዕልኻ ክሳብ ኩሉ ከራርምትኻ ዝረአ እንዳሰሓቅካ እያ ደኣ ወረ ገና ኣብ ርእስኻ ደይባ ክሸነልካ። ንመን ኣቲ? ንዓኻ። ንዓይ ንወድ ተስፋዝጊ እዚ ኣብ ርእሰይ ደይባ ክሸነለይ? ኣይ ሽንኳይ ዶ ንዓኻስ ንበዓል ተወልደን ኣባድን እንድያ ብመልሓሳ ፈጥፈጥ ከተብሎም ትውዕል ዘላ። ኣንቲ እሞ ኣኒ ተወልደን ኣባድን ድየ? ኣነ እኮ ጽገዛ ወድ ተስፋዝጊ እየ። ወድ ተስፋዝጊ ኹን ጸገዛኣብ ኣይገድሻ፣ እዚኣ ጽጋበኛ እንድያ። ጸንሐ እንዳ ደሓን። ነዛ ርእሳ ከም ዱባ ብክልተ ትርብዕ ምስ ኣበልክዋ እያ መን ምዃነይ ትፈልጠኒ። እንታይ ኢኸ ዘባእሰኩም ጸኒሑ? ጠፍዮ እንዶ። ርእሳ ትርብዕ ኣቢለ እንዳ ዳኛ ምስ ቀረብኩ ንዓይን ንዓኣን ዘራኸበ ሽዑ እዩ ክስዕዮ። ወይ እዛ ጽጋበኛ። ከምኡ እንተ ዘይትኸውን እንዳ ተመሪዓ ኣብ ዓመታ ምተፋትሐት። ብምንታይ ድያ ተፋቲሓ መሲልካ? ባዕላ ትፈልጥ፣ ግን ኣይኮታ። ከም ትፈለጥታ ዝሓመማ ተኾይኑ ደኣ፣ ቅድሚ ምምርዓዋ ንኣጓብዝ ዓዲ ሃገር ሂባ ኣፋንያታ ስለ ዝጸንሐት እያ ተፋቲሓ ተባሂላ እያ ትሕመ። ሆ! እዋይ ውርደት! እዚኣ ደኣ ኣበይ ክትገድፍ? ኣብኣ ከላ ማንቲለን ጤልን እንድያ። ሽዑ ወደይ፣ ከምዛ ዝብለካ ዘለኹ ኮይና ምጸንሐት፣ ስድራ ቤታ ብሰንኪ ጓሎም ሽሞም ከይከፍእ ተባሂሉ ንእንዳ ሰብኣያ፣ በጃኹም ስተሩና፣ ዓቕምና ርኢኹም ንደቂ ዓደቦ ኣይተቃልዑና፣ ንሓደ ዓመት ምሳኹም ኣጽኒሕኩም ብምሉኡ ዝሃብናኩም ገዝሚ ኣትሪፍኩም ድሕሪ ዓመት ምለሱልና በጃኹም ኢሎም ምስ ለመንዎም፣ እንዳ ሓሙኣ በዚኣ ተሰማሚዖም ኣብ ማእከል ደንብኦም እዚ ንእሽተይ፣ ጊድጊዳ። ጊድጊዳ ሰሪሖም ኣብኣ በይና እንዳወዓለት እንዳሓደረት ድሕሪ ምጽናሕ ብዘይ ወላ ሓንቲ ገዝሚ ንገዝኣ መሊሶማ። እዋይ ክፋእ! ኣይ፣ ዋ፣ እስኺ ኸ ተሓሰብክዮ? እዚኣሲ ክሳዕ እቲ ትምርዖ ክብረታ ሓልያታ ክትጸንሕ ኢልኪ ትሓስቢ? ዋ፣ ኣይ ውዕይቲ ሽሮ እንድያ። ሸልቆ እየ። ኣታ በል ጸቕጥ፣ ስራሕካ ስራሕ። ዋይ፣ ኣንታ ሎሚ ዝተወልደ ተጸሊሉ እዩ መስለኒ። ነቲ እምነሲ ኩዕሾ መሲልዎ እንዳ ቆልዑ ኸይድ። ኣቱም ዶክተር፣ ስለ እግዚኣብሄር ኢልኩም እባ ገለ ግበሩለይ። እዋ፣ ንሕና ደኣ እሞ ንዝሓመመ ንምርምሮ፣ ንሕክሞ፣ ንፍውሶ እምበር፣ ከምዚ ናትኪ ደኣ እሞ ነበስሮ እምበር ዋላ ሓንቲ ነገር ኣይንገብረሉን። እንታይ ብሽራቱ? ካብዚ ዝነገርኩም ንላዕሊ ሕማም ኣሎ? ኣቱም ዶክተር፣ በጃኹም ንሎሚ ገላግሉኒ። ህድእ እሞ በሊ፣ ህድእ በሊ። ኩርዒ ደኣ ከምኡ ኣይኮነን። ካብዚ ኣቲኽዮ ዘለኺ ጸገም ፍታሕ ክትረኽቢ እንድሕር ደሊኺ፣ ከምዚ ትገብርዮ ዘለኺ ኣይኮነን። ኣይትብከዪ፣ ኣይትሕረቒ። እቲ ዝሓሸ ንዓኺ ፍታሕ ትረኽብሉ ምስ ስድራኺ ተላዘቢ። ዋ፣ ምስ ስድራይ ደኣ እንታይ ኢለ ክላዘብ? እንታይ ኢሎም እዮም ከ ፍታሕ ክገብሩለይ? ኣቱም ዶክተር በጃኹም። ደሓን ምስ ስድራኺ ጥራሕ ተላዘቢ። ከምዚ ትገብርዮ ዘለኺ ንዓኺ ኣብ ጸገም ከውድቐኪ እዩ። ምስኦም ጥራሕ ተላዘቢ። እዋይ፣ ካብዛ ዘለኹዋስ ሞት ትሕሸኒ። ሞት ደኣ ክዳን እንድዩ። ከምኡ ኣይትበሊ። ሓቀይ ዝፋን ድዩ ሽምኪ? ዝፋን ኣብ ደይ ዝፋን ተባሂለ እምበር እወ። ኣቱም ዶክተር፣ ንስኹም ዝሓመመ ሰብ እንዲኹም ትፍውሱ። በጃኹም ካብዛ ዘለኹ ኣገላግሉኒ። ንሎሚ። በጃኹም ኣቱም ዶክተር። ዙፋን፣ ደድሕረኺ ክሕከሙ ዝደልዩ ሰባት ኣለዉ ኣብቲ ደገ ጽበዩኒ። ሓንሳብ እሞ ደገ ጽንሒ፣ ምስኦም ምስ ወዳእኹ ክረኽበኪ እየ። ሕራይ ደሓን። ካብዛ ጸገመይ ጥራሕ ኣገላግሉኒ እምበር ኣነ ደኣ ውዒለ ሓድር። ጽበየኩም። ሕራይ ጽበየኩም። ንዒ ሕጂ ሓንቲ ቃል ከይተውፅኢ ትኽክል። ዋይ ስቶርማስ። ንዒ፣ ንዒ። ዋ፣ እዚአን ከተኾይነን እየን ናባና ገጸን ድጥምታ። ዓይነን ብጎዲም መስፈ ይመንሸር። ዋ፣ ንመን ኢኺ እቲ? ነዚአን እምበር ንመን ደኣ? በሊ እዛ ሓፍተይ፣ እንተ ደሊኺ ነታ ጸሊእኽያ ዘለኺ ሽማ ፈሊኺ ከምኡ ኢልኪ ተጻረፍያ። ንኽብረታ ሓልያ ትኸይድ ሂማን ከይትልክምያ ነጊረኪ ኣለኹ። ዓርኪ ሰባር ነቓዕ እብሉ። ንሳ ኸ መሓዛ መን ድያ? መሓዛ እዛ እስራኤል ቀትሪ ዶ ኣይኮነትን? ኣቲ ከምኡ ኣይኮነትን ሂማን። ሂማን ክብረታ ሓልያ ክብረት ሰብ ትሕሉ ወረጃ እያ። ሕራይ፣ ድሕሪ ሕጂ ተጠንቀቒ። እንታይ ደኣ ሰብ ክትውሕጠኒ ትደሊ ዓንቀርካ ከፊትካ ትዛረበኒ? ጥዑይ ሰብ ክሕመ ነብሰይ ኣይገብረለይን ደመይ ዝፈልሓኒ። ኣይጻወረን የብለኪ ኣለኹ። ዋይ፣ ሕራይ በል ሰሚዕናልካ ኣለና። ሂማን ንዓኻ ጥዒት ሰብ ትኹነልካ። ኣታ ናበይ ደኣ ኢልካ ገዲፍካኒ ትኸይድ? ጥዑይ ሰብ ዝሓሚ ሰብ ኣይፈቱን እየ። ኣራይ። ሕራይ በል ጽናሕ። ስምዕኒ እሞ ዝፋን፣ ዓንተቦይ ከምቲ ተንጸርጽርዮን ትዛረብዮን ዝነበርኪ። ዋእ፣ እዛ ቆልዓሲ ምስዚ ዘሎ ግዜስ ገለ ዓመጽ ዶ ኾን ኣጓኒፍዋ ኢለ ይሓስብ ነይረ። ሕጂ ግን ክሪኦ ከለኹ ኩሉ ብኣንጻሩ ኮይኑ። እሞ ኸኣ ተወልደ ዝመስል ኣብ ቅድሚ መንግስቲ ዘድሊ ወረቐት ዝፈረመልኪ፣ እሞ ነዊሕ እዋናት ከኣ ብሓንሳብ ብፍቕሪ ዝዞርኩም። ኣንቲ ዙፋን፣ እዚ ደኣ እሞ ልዕሊ ሰብኪ እኮ እዩ ከሐጉሰኪ ዝግብኦ ነይሩ ምስዚ ኣጓኒፉኪ ዘሎ። እምበር ዘንጸርጽር ምኽንያት ዋላ ሓንቲ የብልክን። ዶክተር፣ እዚ ትብሉኒ ዘለኹም ኩሉ ሓቂ እዩ። ሓሶት እውን የብሉን። ኣነ ዘጉህየንን ዘንጸርጽረንን ዘሎ ንቤተሰበይ ክነግሮም፣ ነጊረ ካብ ዓደይ በቦይን በደይን ቤተሰበይን ተመሪቐ ክወጽእ ኢለ እንዳሓሰብኩ ከለኹ ሰንካላ ከጋጥመኒ ከሎ ጥራሕ እዩ። ከመይ ገይረ ኣብ ቅድሚ ስድራይ ደው ኢለ ክረኣዮም? ሕስብ እሞ ኣብልዎ። ትማሊ ትማሊ ከምዚ ናተይ ጸገም ዘጋጥመን ደቂ ኣንስትዮ እደርፈለንን ጨርቀለንን ነይረስ ኣነ ከምዚ ክገብር ሕጅስ? በጃኹም ዶክተር፣ ኣፍ መሳተይን መተዓቢተይን ዕበስሉ እየ ዝብለኩም ዘለኹ። ኣነ ደኣ እሞ ከይኮነ ከሎ ክመኽረክን ክምዕደክን ከመይ ጌርካ ከም ትከላኸሊ ምስ ከኣልኩ። ኣይኮነን ግን ሕጂ ምስ ኮነ ፈጣሪ እንተምጺኡ ኣንጻር ፈጣሪ ክንገብሮ ነገር ዋላ ሓንቲ የለን። ካብ ንሳይ ኣመልስኹም። ኣንቲ ዙፋን፣ ካብዛ ዶክተር ጸሃየ ዝብሉኺ ዘለዉ ንላዕሊ እሞ እንታይ ፍታሕ ኢኺ ከተምጽኢ? ኣታ ተወልደ፣ ጽባሕ ዘጋጥመኒ ጸገም ንስኻ ኣጸቢቕካ ትፈልጦ እንዲኻ። እሱ ስለ ዝፈልጥ እንድየ ማዕረ ክጭነቕ ዘለኹ። ግን ከኣ እንታይ እዩ ማዕረ ክንድኡ ዘጨንቕ ዘለና? ንሕና ክንዲ ሰብ ዝኣኸልና ሰባት ኢና። ሕጂ እንኳዕ ጥራሕ ሕማምኪ ተነጸረ እምበር፣ ንዕናይ ገዛኺ በጃኺ። ሕማመይ ፈሊጠ ተተሓከምኩ እየ ከኣ እምበር፣ ነዚ ሕማም እዚ ሒዘስ ናበይ ገዛ እየ ክኣቱ? እዘን ኩለን ግራውቲ ከይጻኸየን ናብ ተብልዮ የብልክን። ወይለከ ህይወት፣ ነታ ጓለይ ከይረኣኽዋስ ልዕሊ ወርሒ ክገብር? ተደልየ ግራውትኹም ከይተጻህየ ዘይተርፍ። ዝሓለፈ ቀዳመ ሰንበት ኪዲ ርኢኽያ ምጽ ኢለኪ ዶ ኣይነበርኩን? ዝሓለፈ ቀዳመ ሰንበት ደኣ እሞ ከመይ ኢለ እየ ውራይ እንዳ ኪዳነ ገዲፈ ርእየያ ዝመጽእ? ካብ ውራይ እንዳ ኪዳነ ከይትፍለዪ ኢልኪ ካብ ተረፍኪ፣ ሕጂ ኸኣ ንቐለብ ዓመትኪ ዝኾነኪ እኽሊ ብጸሃይ ከይወሓጥ ኢልኪ ክትተርፊ። ኣይ፣ ኣቱም ድሮ ኣብዑር ጸሚድኩም ናይ በይንኹም ግራውቲ ክትሓርሱ ጀሚርኩምሲ፣ ነታ ክሳብ ሕጂ ላዕልን ታሕትን ኢላ ኣለይ መለይ ትብለኩምን ትቕልበኩምን ዘላ ጓለይሲ ኣይትርእያን ኢኺ? ኣይ። ተፋሊጥና እኮ ኢና ዘለና ሕጂ። መዓስ ንዙፋን ክትርእያ ኮንኪ ክኸይድ እየ ትብሊ ዘለኺ? እንታይ ደኣ? ካብዛ ስራሕ ክትሃድሚ። ሓቂ ኸኣ 5 ዓመት መመላእታ ሳላ ግራትኪ ንመሰለስን ንርባዕን ሰባት ስለ ዝሓረሱልኪ፣ ሕጂ ናብራ ገጠር ጸሊእኺ ጸላዕላዕ ኢሉኪ። ወይለከ ህይወት፣ እምበኣር ኣብ ከምዚ ኢኹም በጺሕኩም ዘለኹም። ብሰንኪ ስእነት ኣብዑር ዋላ ግራውተይ ንሰባት ንመሰለስን ንርባዕን እንተሃብክዎም ካበየናይ ስራሕ ዶ ተሪፈ እፈልጥ እየ? ኣይ ዓመት ምሉእ እንድየ ምስኦም ድፍእ እንዳበልኩ ዝጽህይን ዝጉልጉልን ዝነበርኩ ግዲ። ኣይ እምበኣር እቲ ናትኩም ከኣ ናባይ ገምጢልኩሞ። ዋይ፣ ወይ ጉድ። እወ፣ ሃየ እባ ተዛረቡ። ንስኹም ዶ ኣይኮንኩምን ኣቤላ እንዳ ውራይ፣ ኣቤላ ቅራሬ፣ ኣቤላ እንዳ ዝክርን መርዓን እንዳበልኩም ስራሕ ምድሪ ገዛ ገዛ ተረስ ክትብሉ ትውዕሉ ዝነበርኩም? ሕጂ ተገምጢልኩም ንህይወት ከምኡ ክትብልዋ? እወ፣ ኣይታ መስተየት ዋንጫኹም ሰፈር ኣብዛ ጅባ ናይ ጥቢቆኹም እንድያ ነይራ ግዲ። እወ፣ ሕጂ ደኣ ደሓን ትእቶ ዝፋን ጓለይ፣ ሳላ ኣብዑር ዝገዝኣትልኩም ንቡር ሃባ ናብ ንቡር ቦታኣ ተመሊሳ ንሪኣ ኣለና እምበር። ወይ ጉድ። በሊ፣ ዘረባኺ ሰሚዐዮ እንድየ፣ ዝሓለፈ ከምኡ ነይሩ ይኸውን እዩ። ሕጂ ግን ኣብዑር ካብ ወነና ስራሕ ምድሪ ንሱ ተንከሳይ ትብሊ፣ ኣነ ተንከሳይ ይብል። ተመራሪሕና ናብዛ ግራውትና። ኣምሕሉኒ፣ ጽባሕ ኣንጊሀ ካብ መገሻ ናብ ጓለይ እንተ ተሪፈሲ፣ ኣነ እዛ ድግድጊተይ ኣይተቐነትኩዋን። እወ፣ ዋይ፣ ወይለከ ህይወት፣ ዘይትሰምዕዮ ዘይብልኪ፣ እንተ ጽንሕ ኢለስ ገለ ክሰምዐ። ሎምስ ከኣ ናብ ጓልኪ ትኸድን ኢኺ? ዋይ፣ ኣብዚ ግዜ እዚ ዶ ብዘይካ ኣመን ዓይነይ ዘዕልበሉ ውላድ ኣለኒ እዩ? እንታይ ኮይነ ኢለ ኢኸ እኽሎም ይእቶ ኣይእቶ ዘይተፈልጠ ክጽሂ ኢለ ዝተረፍኩ? ዋይ፣ ከምቲ ዓመት ምሉእ ንበይነይ ኣብ ግራውቶም ፈፈው ዝብሎ ዝነበርኩ ንበይኖም ሕጂ ፈፈው ዘይብልዎ። ሓን እሞ ጽባሕ ናብ ግራውቶም ድየ ክወፍር ኣንጊሀ ናብ ጓለይ ክኸይድሲ ክርእዩኒ እዮም። ዋይ! ጽንሒ ኣንቲ ለብላብ፣ ኣብኣ ደኣ ዘይትጸንሒ ነበርኪ። መዓስ ጽልልቲ ኮይና ህይወት? ንዒ ሕጂ ሰይጣን ከየምጽኣኺ ስራሕ ስርሒ። ቅድም ንስኹም ከኣ እታ ኣብ ኢድኩም ዘላ በትሪ ደርብይዋ። ጽንሒ እንዶ፣ ሎሚ ምሸት ዶ ኣበይ ክትሓድሪ ኢኺ? ኣንቱም ግደፉ፣ እዛ ጓለይ ዘላታ ከተማ ኣብዛ ጥቓ እያ ዘላ፣ ኣብኣ ከይደ ከይሓድር። ጽንሒ እንዶ፣ ንዓኺ ትብል እዛ እግረይ ተገምየያ እምበር፣ ንስኽስ ካብ ተኽለይ ሃዲምኪ ክትወጺ? በሊ ጽንሒ፣ ኣብታ ጸባብ መህደሚት ዘይብላ ምድሪ ቤት እኮ ብሓባር ከነምሲ ኢና። ኣይ፣ መዓስ ዓሻ ኮይነ፣ ቅድሚኹም ዘብዘብ እናበልኩ ድርግም ኢለ ኣብታ ገዛይ፣ ኣብታ ዋልዲ ቢተይ ሽኩዕ ምስ በልኩ በይነ ክትረኽቡኒ ኢኹም። ሎሚ ሓራም፣ ግደፍዮ ውሻጠ፣ ዋላ ኣብታ ዋልዲ ቢት ተወተፊ ኣይገድፈክን እየ። ዋይ፣ ዝገበሮ ክትገብሮ? ደሓን፣ ባዕለይ ጅምሮ። ኣብዓቲ ዲኹም? ዝቐረብኩሞ ካሕሳ እንተልይኩም ስግር እዩ። ኣነስ እባ ኸኣ ወርቀይን ክዳነይን ምተሰለምኩን ምተኸደንኩን ነይረ። ሓራም ኢለ ትውዕልዋ እንዶሞ ይገብረኩም። ሃይ፣ ካብ ተኽላይስ ክትስለሚ። መዓስ ኣነ ኮይነ? ዘይባዕሉ እዩ እቲ ሕጊ ውሻጠ ጠልጠል ኣቢሉ ዘሸልመኩም። ደሓን ምስ ኮነ ንሪኦ። ንዒ ጥራይ ሕጂ ስራሕኺ ስርሒ እንቲ መስፈልፈሊት ጽቡቕ ገይረ እየ ፈሊጠኪ ዘለኹ። እዋይ፣ ናብታ ዘለኹም ኣቢለ። ዋላ ትንክፍከ። ከይደ ደኣ ከይደ። ጥሸይ ኣራርየ ንገዛየ። ከይደ። ንዒ እንድየ ዝብለኪ ዘለኹ። ንዒ ሰይጣን ከየምጻእኺ። እንታይ መዓት ደቀይ። ኣንቲ የማነ፣ እሞ እዚ ተወልደ እምበር ደልየ ስኢነዮ። ኣበይ ኣበይ ርኢኻዮ? ኦይ፣ ኣብ ኩሉ ገዝኡ ከይደ፣ ዋላ እንዳ ሃኑሱ ከይደ ክረኽቦ ኣይከኣልኩን። እሞ እንዳ ዝፋን ከ ርኢኻዮ ዶ? ኣቲ ዋላ እቲ እንዳ ዝፋን ገዛ እውን ተዓጽዩ እዩ ዘሎ። ውይ፣ እሞ ክደነና። ነስመራ ደኣ ከይዱ ኮይኑ? ግድን ሎም መዓልቲ ቀትሪ ክንራኸብ ኢና እንዲ ኢሉኒ ነይሩ። እሞ ስራሕ ዝፋን ከ ከይድካ ሓቲትካሉ? ኦይ፣ ናብ ዝፋን እንዳ ተሃገብር ክኸይድ ኢልክዮ? ኣንታ እንድዕሉ። ሎምስ ሎምሲ ተወልደ ዝፋን ነዛ ልቡ ሰሌባ ኣብዛ ኢዳ ተወቲፉ ደድሕሪኣ ክኸይድ ውዒሉ ኣሎ። ወይ፣ ኣቲ የማን፣ ዘውዲ ዝበለትኪ ሰሚዕኽስ ከምዚ ኢልኪ ትዛረቢ? ዋእ፣ ዘውዲ በለትኒ ሰሚዐ ኣይኮንኩን። ባዕለይሲ ኣብ ከተማን ኣብ ካልእ ቦታን ድዕዘቦም ኣለኹን። ኦይ፣ እንታይ ክገብሩ ተዓዚብክዮም? ባዕላቶም ይፈልጡ። ዋእ፣ ንስኻ ኣልዒልካለይ እምበር፣ ምሳይ ንዘየለ ሰብ እኮ ኣነ ብድሕሪኡ ኣልዒልካ ምሕማይን ምዝራብን ዘይፈቱ። ኣይ፣ የማነ፣ ደሓን፣ ደሓን፣ ግደፍዮ፣ ናታቶም ግደፍዮ። ምሳሕ ተሊኪ ጥራይ ረኣይልና በጃኺ። ሽሮ ከይኮነካ እምበር ምሳሕ ደኣ ኣሎ። ኦይ፣ ኣንቲ ሽሮ ድዩ ሓምሊ ድዩሲ ነዛ ጎፍና መሊእና ክንከይድ ጥራይ ሃብና በጃኺ። ከምጽኣልካ። ዋይ። ሕጂ ከይወዓልካ ከይሓደርካ ሓደ ይግበር። ኣነ ንወለደይ ከጉህን ብፈለጠይ ክጽረፍን ኣይደልን እየ። ሕራይ ኮፍ መበሊ ቀስ ኢልና ንሓስበሉ። እዚ ቀስ ኢልካ ድሕሰበሉ ጉዳይ ኣይኮነን። እዚኣ ከይንቀጸት ከላ ሓደ ይግበር። ኣንቲ ዙፋን ርግእ ኢልኪ እንዶ በስመኣም በሊ። ኣብ ከብደይ መዓት ተሰኪመስ ርግእ በሊ። ካብ ወረደ እሞ እንታይ እዩ ዝግበሮ? ደሓር ከኣ ትእዛዝ ፈጣሪ ስለ ዝኾነ እዩ እምበር ንሕና እንታይ ዓቕሚ ሃልዩና? ባዕልኻ ንሰብ ኣብ መጋርያ ሓዊ ደቂስካ ኣቐምሪርካያስ ትእዛዝ ናይ ፈጣሪ ይበሃል እዩ? ይነግረካ ኣለኹ። ቀልጢፍካ መፍትሒ ድለ። እሞ ደይ ናብቶም መፍትሒ ደሊና እንኸዶም ሰባት ተኸድናስ ከምቲ ዶክተር ዝሃበና መልሲ እዮም ክህቡና። ናብቶም ከምቲ ናይቲ ዶክተር መልሲ ዘይህቡኻ ናብኦም ከይድካ ገለ ግበር። ሕራይ ቁሩብ በል ሕስብኒ። ቁሩብ ሕስብኒ? ክትፍጽሞ ከለኻ ሓሲብካ እንዲኻ ፈጺምካዮ። ዙፋን እንታይ ክትዛረቢ ዘለኺ? በይነይ ድየ ፈጺመዮ? መን ደፊኡ ደፋፊኡ ምስ ኣጽደፈኒ? ኣነ ኣጽዲፈኪ? መን ደኣ? ኦ፣ ኣነ የጽደፍኩኺ፣ ንስኺ ይጽደፍክኒ። ካልእ እውን ዘጽደፈና የብልና። በቃ ትእዛዝ ፈጣሪ ስለ ዝኾነ ተራኺብና ተፈጺሙ። እዚ ስራሕ ናይ ሸይጣንሲ ትእዛዝ ናይ ፈጣሪ ኮይኑ ፈጺምናዮ ክትብለኒ? ኣነ ንስኽን ካብ ኣብራኽ ወለድና ክንፍጠር እንከለና ትእዛዝ ፈጣሪ ስለ ዝኾነ ዶ ኣይኮነን? እንታይ ነውዶ ስግር ኣለካ? ወለድና ከምኡ ክፍጽሙ ከለዉ እኮ እቲ ኣምላኽ ዝእዝዞም ምስ ፈጸሙ እዮም። ንሕና ከ ካብቲ ወለድና ዝፍጽምዎ ዝተፈለየ እንታይ ደኣ ኣቢስና ኢና? እንታይ ደኣ ኣቢስና ኢና? ኣበሳ ተበሉኻኸ? ክንዲ ጎቦ ዝኸውን ኣበሳ እምበር። ንስኺ ኣበሳ ትብልዮ ትኾኒ። ኣነ ብወገነይ ግን ኣበሳ የብሉን። ክልቴና ዓቕሚ ኣዳም ዝበጻሕና ሰባት ኢና። እዚ መንጎና ኣጋጢሙ ዘሎ ጉዳይ እንተጋጠመ ከኣ ወላ ሓንቲ ነውሪ የብሉን። ወላ ሓንቲ ነውሪ የብሉን? ኣንታ ሸይጣን! በል ክትፈልጥ፣ እዚ ኩሉ ጸገም ኣጓኒፍኒ ዘሎ ብሰንክኻ እዩ። ዝፋን ሓንቲ ዓሻ ደንቆሮ፣ ሓንቲ ነገር ደይትፈልጥ ኣብዲ ረኺብካያ እንዲኻ፣ ብርካ ሴርካ ዓዲ ውዒል ጌርካያ ዘለኻ፣ ሕጂ ግርም ጌርካ ከበሮ ሓምሓምካ እንዳደሰቕካ ትሰራሰር። ስንት ይዛረብ? ግብርኻ ኩሪዕካ? ልብኻ ጓሂ ከም ዝስምዖ ብሓጎስ ሰራሰር ስለ ዘሎ ድዩ? ኣንታ ክንደይ ትሓስብ? ነዚ መጻወድያ እዚ ከተጻውደለይ ኢልካ ኸኣ ዓመት ምሉእ ከም ሓላየይን ፈታወይን ተመሲልካ ደድሕረይ ትስዕብ ዝነበርካ? ዙፋን፣ በጃኺ ኢለካ ሓሲበዮ ዘይፈልጥን ኣብ ልበይ ዘይነበረ ነገር ይሓስቦ ከም ዝነበርኩ ጌርካ ሕማቕ ኣይትዛረቢ። ገበል እኮ ከም ዝውሕጠካ ፈሊጥካ ኸኣ ክትሪኦ ከለኻ ልብኻ ክሳዕ ድምላሕ ትሃድም። እምበር ገበል ንሰብ ዘይጓዳእ ነይሩ ተዝኸውን ብጽባቐ ቆርበቱ እቲ ዝጸብቕን ዝመልክዕን እንስሳ እዩ ነይሩ። እንታይ እሞ ከምኡ ኢልካ ምስ ቀረብካዮ እንዶ ብህይወትካ ከለኻ ውሒጡ ዘሕቅቐካ ኮይኑ። እንታይ ኢኺ ክትብሊ ዘለኺ? ኣነ ዶ ንዓኻ ውሽጥኻ ከይፈለጥኩ ብደገኻ ጥራሕ ንጽባቐ ቆርበትካ ርእየ ቀሪበካ። ብህይወተይ ከለኹ ውሒጥካ ኣሕቂቕካኒ እብለካ ኣለኹ። ኣነስ ብህይወትኪ ከለኹ ውሒጠ ቀቲለኪ? እንታይ ደኣ ህይወት ዘሪእኻለይ? ዝብለኪ ብለይ። እንታይ እሞ ክብለኪ? እንታይ እሞ ክትብለኒ? ንዝሞተ ሰብ እንታይ ዶ ትብሎ ኢኻ? ክትፈልጥ ኣነ ብሰንክኻ ዝሞትኩ ሰብ እየ። ሕጂ ግን ሰላሕ ኢልካ ካብዛ ገዛይ ውጸለይ። ውጸለይ! እንታይ ኮንካ ትርእየኒ? ስቕ ኢልካ ውጸለይ! ዙፋን በጃኺ ኢለኪ እንዶ በስመኣም ኢልኪ ገጽኪ ኣዕትቢ። በስመኣምን ገጽካ ዓቲብካ ምኻድ እንዳ ምሳኻ ምስ ቀረብኩ ገዲፈዮ እንድየ። ኣንታ መስሓቲ ሰይጣን፣ ሕጂ ካልእ ዘረባ ከይወሰኽካ ሰላሕ ኢልካ ውጸለይ። ኣይወጽን እየ ትብል ተኾንካ ኸኣ ሰብኡት ካብዛ ጎደና እዮም ዘለዉ። ወጢጠ ተምጽኦም ንዓኻ ይሕሸካን። መን እዮም ሰብኡተይ? ሰብኡትካ ንዓስ ጠፊኦምኻ። እቶም ከም ደርሆ ሰዓት 7 እንዳስፈሩ ብማዕዶ ክትሪኦም ከለኻ መንገድኻ ከም ትቕይር ዝገብሩኻ እምበር ካልእ ደኣ መን። ንዝፋን ስባ ውሽጣን ውሻጣን ከከብዲ ኢድካ ፈሊጥካ ፈዳይ ሕነ ከም ደይብላን ኣረጋጊጽካ እንዲኻ ድላይካ ትገብር ዘለኻ። ካብ ስድራ ዝፋን ከኣ ዓገብ ዝብል ሰብ ክመጸኒ ኢልካ ኣይትሕሰብ። ቅሰን። ሕጂ ግን ካልእ ዘረባ ኣይደልን እየ፣ ሰላሕ ኢልካ ውጸለይ። ዙፋን፣ ካብ ገዛይ ውጻእ ካብ በልክኒ ንኽወጻልኪ ጸገም የብለይን። በጃኺ ኢለኪ ግን፣ እዚ ኩሉ ትዛረብዮ ዘለኺ ዘረባ ጽባሕ ንግሆ መንፈስኪ ርግኣት ምስ ዓሰሎ ከጣዕሰኪ ምዃኑ ስለ ዝኣምን፣ ካብዚ ንላዕሊ ዘረባ ኣይትወስኺ። ይርጋእ ኣይርጋእ ንዓኻ ዘእትወካ ጉዳይ ኣይኮነን። ሕጂ ካልእ ሰበብ ከይተምጽኣለይ ሰላሕ ኢልካ ውጻእ። ድሕሪ ሕጂ ገጽካን ልምጽማጽካን ክርእየካ ኣይደልን እብለካ ኣለኹ። ዙፋን፣ ንስኺ ዋላ ክትርእይኒ ትድለዪ፣ ኣነ ንኽርእየኪ ዝግደኒ ነገር ስለ ዘሎ፣ ኣብ ዘለኽዮ ሃሊኺ መጺአ ክርእየኪ ምዃነይ ፍለጢ። ናባይ ዘምጽእን ንዓይ ዘርእን ጉዳይ የብልካን እኮ እየ ዝብለካ ዘለኹ። ዙፋን፣ እቲ ምሳይ ንዓመት መመላእታ ዘሕለፍክዮ እንተ ጽቡቕ እንተ ሕማቕ፣ ካብ ኣእምሮኺ ደምሲስኪ ከተወግድዮ ትኽእሊ ኢኺ። ስለምንታይ ደምሲስክዮ ኢለ እውን ኣይሓተክን እየ። ብዛዕባ እዚ ኣብ ማህጸንኪ ተኺለዮ ዘለኹ ፍረይ ግና፣ ደሃዩ ክገብርን ኣብ ምንታይ ደረጃ በጺሑ ከም ዘሎ ንኽከታተል መጺአ ክሓተኪ ምዃነይ ፍለጢ። ንሱስ ደሓን፣ መዓልትኻ ጥራሕ ጽቡቕ ጌርካ ጸብጽብ። ነዚ ፍረይ ትብሎ ዘለኻ ዝፋን ኣብ ማህጸና ሒዛ ድሕሪ ሰሙን ኣብ መቓብር ኣትያ ክትዕብየልካ እያ። እንታይ ይመስለኩም? ሎማዓንቲ ቀትሪ ምድሪ ብዘይ መደብ ናብዚ ቦታ መምጽኤይ፣ ስለያዊ ኣሃዱ ጸላኢ ነዛ ባር እንዳ ሃኑሱ ስዉር ምክትታል ገብረላ መደብ ኣውጺኡ ኣሎ። ንኸይትግርሁ ንምንጋርኩም እየ መጺአ ዘለኹ። ጸላኢ ብዛዕባ እዛ ቦታ እዚኣ ገለ ሓቅታት ዝጨነዎ እዩ ዝመስል። ስለዚ ናታትኩም ብብዝሒ ኣብቲ ቦታ ምርኣይ ኣይከድልን እዩ። እንታይ ዝጥርጥሮ ሰብ ኣሎ? ንጉሰ፣ ንሳቶም እውን እኮ ካባና ወታደራት እዮም። ኣብ ወጻኢ ድዩ ኣብ ውሽጢ ኢትዮጵያ ዝተማሃርዎ ስለያዊ ትምህርቲ ኣለዎም። እዚ ጥራይ ዘይኮነ እውን ስለያዊ ንጥፈታት ዘካይድሉ ረቀቕቲ መሳርሒታት ኣለዎም። እንታይ ደኣ እዩ ዝግበሮ ወደይ? ደሓን። ሕጂ ነቲ ቦታ ቀልጢፍካ ምግዳፍ ማለት ባዕልኻ ንባዕልኻ ምግላጽ እዩ ክኸውን። ጸላኢ እውን ስለምንታይ ነዚ መደብ እዚ ምስ ኣውጻእክዎ ገዲፎሞ ዝብል ሓሳብ ሒዙ ንሓሳባቱ ከእምኖ ይኽእል እዩ። ስለዚ ንኣገዳድፋና ዝምልከት ብሜላ በብቕሩብ ክኸውን እዩ። ትኣትውሉን ትወጽሉን ሰዓታት ድማ ኣብ ግዜ ቀትሪ ብግዜ ጸሓይ እንተኾነ ተመራጺ እዩ። ብኸምዚ ኣገባብ ካብቲ ቦታ ከተንሰሓቡ ኢኹም። ጌጋ ክልኣለይ እምበር፣ ኣነ እውን ሓደ ጸሊም መነጽር ዝገበረ ሰብኣይ ብቐጻሊ ምስ ዘውዲ ካብ ስራሕ ክንምለስ ከለና ኩሉ ግዜ ኣብኣ ደው ኢሉ ጸንሐና። ኣጠማምትኡ ኸኣ ፍጹም ኣይፍተወካን እዩ። ደሓን ደሓን፣ መን ምዃኑ ፈሊጥናዮ ስለ ዘለና ካልኦት ብጾት ክከታተልዎ መደብ ወሲዶም ኣለዉ። ኢማን፣ ንስኻትክን ግን ኣካይዳኽን መንገድኽን ካብቲ ናይ ቀደም ከይተቐይረ። ኣታ ተወልደ፣ በጃኻ እባ ማዕጾ ገዛይ ክፈተኒ። ዝሓረቕክዎ ውሒድካ ዲኻ ሕጂ ኸኣ ትሓርቐኒ ዘለኻ? ኣታ ተወልደ፣ በጃኻ እንዶ ክፈተኒ ክሸይን ደልየ። ተወልደ! እሞ ወዲእና ኢና። ንኣወጻጽኣና ዝምልከት ከም ናይ ቀደምና። ያን በቃ ቅድም ንዓኺ በልዒ። ክሳብ ሕጂ ዲኻ ኮሪኻ ዶ ዘለኻ? ዋ፣ ኣይኮረኹ፣ እንታይ ዶ ይኮሪ ኣለኒ? ምኽራይ ዝኮሪኻ። ብልውነት ዘይኮረኹ። ክንዲ ትብልሓ ብጃኻ። እዋይ። ተጻዊትክለይ እንዲኺ ደኣ። ዋይ፣ ኣይደልን ይደሊ። እንታይ ክደግም ሕጂ ኸ? ትብላሕ እዚኣ ከይኮለስከ በጃኻ ይበላኒ ኣነ። ኣቲ ደሊ ነግረስ ትብላሕ እዚኣ ጥራይ። ትብላሕ በጃኻ። ስምዒ እስኪ ዙፋን፣ ኣንተ ወይ ትዛረብኒ ዝነበርኪ ዘረባስ ናይ ብሓቂ ድዩ ኣእምሮኺ ሓሲብዎ ብልሳንኪ ገይሩ ዘድምጾ ነይሩ? እንድዒ ወደይ፣ እንታይ ይዛረብን እንታይ ይገብርን ከም ነበርኩ ከማን ፈጺሙ ኣይፍለጠንን። ኣታ ተወልደ ሓወይ፣ ኣነስ ናይ ብሓቂ ደኣ ተጸሊለ ከይኮን? ዋላ እቲ ትዛረብኒ ዝነበርካ ዓጽምኻ ዝሰብር መሪር ዘረባ ይዝክር እየ። እንድዒ ተዛሪበ ክኸውን እየ። እሞ ከዘክረኪ ዶ? ኣብቲ ሕክምና ምስ ከድና ዶክተር ፀሃየ እንታይ ኢልኪ? ዶክተር ፀሃየ ደኣ 4 ወርሒ ጥንሲ ኣለኪ ኢሉኒ። እሞ ከምኡ ምስ በለኪ እንታይ ተሰሚዕኪ? ዋ፣ ሕማቕ። ወይ ስለምንታይ? ኣታ ተወልደ ሓወይ፣ ሕስብ ኣብሎ፣ ብዓቢኡ ነቦይን ነደይን። ደሓር ከ ዓጽመ ስጋይ ከየጉሂ ኢለ። እሞ ኣንቲ ዙፋን፣ ንስድራ ቤትክን ዓጽመ ስጋኽን ከይተጉሂ ክትብልስ፣ ፍረ ናይ ተወልደ ካብ ማህጸንኪ ቦርቂቕኪ ከተውጽእዮ? ውይ፣ ትፈልጦ ተወልደ ሓወይ፣ ጸላኢና ተቦርቂቑ ይሙት። ዝሽዑስ ኣንጸርጺረ እየ ከምኡ ኢለ ዝዛረብ ነይረ እምበር፣ ንስኻ ካብዚ ገዛ ገዲፍካኒ ምስ ከድካ፣ ኣብዚ ዓራት ብሓይሊ ምስ ወደቕኩ፣ ኣብ ማህጸነይ ዘሎ ፍረ ተጎዲኡ ይመስለኒ፣ ብብርቱዕ ክንቀሳቐስ ምስ ጀመረ፣ ከምዚ ኣምሪሩ ዝበኪ ዘሎ ህጻን ኮይኑ ተሰሚዑኒስ ሕርር ኩምትር እኮ እየ ኢለ። ደሓር ግን ኣይትኣምነንን ኢኻ፣ ካብ ማህጸነይ ኣውጺእካ ሓቑፈይ ጸላእኩ። እሞ ከምኡ ምሕሳብኪ ጽቡቕ ዶ ሕማቕ? ሕማቕ ስለ ዝኾነስ ካብ ከብደይ ከሎ ፍረ ማህጸነይ እኮ ገኒሕኒ። በል ንብላዕ። በሊ ኣደይ፣ መሲኡ እሞ ንሕና ክንከይድ። ኣነኒ ንዓይ ከ ናበይ ክትገድፉኒ? ዋላ ትምሰ ምሳኹም ከይደ ደኣ ኣብታ ገዛኹም ሓድር እምበር ኣነ በይነይ ኣብዚ ኣይሓድርን እየ። እታ ህይወተይ ኣበይ ኣጥፊአያ ክብል። ኣንቲ ኣደ፣ ሕጂ ደኣ እሞ ጸልሚቱ እንድዩ። ከመይ ኢልኪ ኢኺ ምሳና ደርገፍገፍ እንዳበልኪ ምሳና ክትከዲ ትሓስቢ ዘለኺ? እሞ ንስኻትኩም ኣብዚ ሕደሩ። እቶም ቆልዑ ኸ? ከይኮኑ። ይፈርሁ ኣንቲ ኣደ? ኦ፣ ቆልዓ ተፈርሀ ንጽባሕ እዩ ዝርስዖ። ኣረጊት ተፈሪሁ ግን እታ ፍርሂ ንእለቱ ብታ ከብዱ ትኣትዎ ባቢሉ ንዓዲ እዝግሄር እዩ ዝኸይድ። እሞ ሕጂ ንስኺ ፈሪህኪ ንዓዲ እዝግሄር ከይትኸዲ ደሊኺ ዲኺ ቆልዑ ንበይኖም ሕደሩ ትብሊ ዘለኺ? እወ በይኖም ሕደሩ። ወይለከ ውሉድ ንውሉዱ። እዘን ሰለስቲኤን ጸብጻብ ናይ ዝሓለፈ ሰለስተ ሰሙን እየን። እዚኣ ኸኣ ናይዚ ሕጂ ሒዝናዮ ዘለና ሰሙን። እዚኣ ኸኣ ኣጠቓሊለ ንኹሉ ናይ ሓደ ወርሒ ገይረ ኣብኣ ኣዳልየልካ ኣለኹ። ንደምሴኸ ኣቕሪብካሉ ዶ ኣለኻ? እዋእ፣ ቅድሚ ሕጂ ንዓኻን ንዕኡን እየ ሪፖርተይ ዘቕርብ ነይረ። ኣብ ዝሓለፈ ሰሙን ግን እንታይ ከም ዝኾነ እንድዒ፣ ድሕሪ ሕጂ ዝኾነ ይኹን ሪፖርት ንዓይ ዘይኮንካ ንሃብቶም ኢኻ ትህቦ ኢሉኒ። ባርኮም ኢልካ? እወ ኢሉኒ። ኮፍ በል። በል ደሓን። ሕጂ እንታይ ግበር መስለካ? ቀዳማይ ሪፖርተይ ናብ ሃብቶም ጥራይ ከቕርብ ከም ዘለኒ ዝእዝዝ ደብዳቤ ጸሓፈለይ በሎ። ስለምንታይ እንተ ኢልካ፣ ቅድሚ ሕጂ ንስኻ ባዕልኻ ኣብ ዝተሳተፍካዮ ኣኼባ ይኹን ብጽሑፍ ከም ዝተገልጸልናን ዝተሓበርናን፣ ናይ ነፍሲ ወከፍ ናይ ኮሚተ ሓላፊ ሰሙናዊ ሪፖርት ንኣመሓዳርን ንምክትል ኣመሓዳርን ከቕርብ ይግደድ ዝብል እዩ። ሕጂ ኸኣ ነቲ ቅድሚ ሕጂ ዝተዋህበንን ዝሰርሓሉ ዝነበርኩ ኣካይዳ ትቕይሮ ስለ ዘለኻ፣ ነዚ ሕጂ እትሕብረኒ ዘለኻ ብጽሑፍ ሃበኒ በሎ። ከምኡ ጌርካ መረጋገጺ ወረቐት እንተዘይሒዝካ፣ ጽባሕ ንግሆ ኣይበልኩኻን ኢሉ ኣሉ ክብለካ ክእል እዩ። ስለዚ ንስኻ ሕጂ ነዞም ወረቓቕቲ ሒዝካሉ ናብኡ ኪድ። ሕራይ ደሓን፣ ሓሳብካ ተቐቢለዮ ኣለኹ። ኣታ ቢኒ፣ እዚ ኩሉ ገዛ ጋሕመጥመጥ ኢሉ ከሎሲ ስቕ ኢልካ ክትሪኦ ቀኒኻ? ወይ ዝፋን፣ ብስራሕ ልበይ ጠፊኡኒ ቀንስ፣ ተመሊስካ ከኣ ገዛ ገጽ ኢልካ ትብልኒ። ስራሕ ዳዛ ንፈልጣ ደይኮነትን፣ እንታይ ዝተቐየረ ነገር ኣሎ እዩ? ተዛረቢ ጓለይ፣ እምበር ኣነሲ ሓንሳእ ዓምና ክልእኸኒ፣ ንብረት ክጽዕን፣ ከራግፍ፣ ተመሊሰ ናብዚ ድኳን ንዓማዊል ንብረት ክቐብል፣ ተኸኽ ትፈልጢ ኢኺ ተኸኽ፣ ተኸኽ ኢለ እየ ቀንየ። ብነብስኻ ደኣ እታ ጽሬት ኣይትኾነልካን እያ እምበር፣ ስራሕስ ዝተቐየረ የለን። ተዛረቢ ጓለይ። ወዲኻ ዶ? እወ፣ ወዲአ። ሰብ ገዛ ኣለኹም ዶ? መን ኢኺ? እተዊ። ማን እየ ዘመተይ? እውይ! ህይወት ዲኺ ከኣ? ኢልክን ኣለኺ፣ ኣለኺ፣ ኣለኺ። ኣቲ ሕጂ ደኣ መን ኣርእየክን እዚ ገዛ? ኣንቲ ዝጠፍአ ዶ ምለስ እዩ? እዋ፣ ሓቅኽን ደመተይ። እዋይ፣ ንዕነ በላ ኮፍ በላ፣ ኮፍ በላ። እዋይ፣ ኮፍ በላ በላ፣ ውርድኦ፣ ውርድኦ። እዋ። ኮፍ በላ። ኣንትን ህይወት፣ ንስኽን ከኣ እባ ትገዳ። ካም በኣ ጌርክን ዝሽርም? እዋይ፣ እንታይ ዶ በዲለ እየ? ዋይ፣ ኣትን ደመተይ፣ ንሕና ደኣ በዲልናክን እምበር ንስኽን ደኣ እንታይ ክትብድላ? እዚኣስ ኣይዘረባን ህይወት ሓፍተይ። እዚ ኩሉ ፍቕርናሲ ምስ ምቕያር ገዛ ናይ ዝፋንሲ ካን ኣኺልዋ ክትቅየር? እዋይ! ሓቅኽን ደመተይ፣ መዓስ እሞ ተጋጊኸ? እንተኾነ ግዳ ምጥዓም ስኢንና። እዞም ኣብዑር ኢሎም ተገዝኡ እምበር፣ እዞም ሓውኽን ጻሂ፣ ጎልጉሊ፣ ከምዚኣ ግበሪ፣ ኣብዑር ማይ ኣስትዪ ክብሉ፣ ካን ነዛ ርብሐይ ከምልቕዋ ቅሩብ ተሪፋቶም ኣላ። እቶም ኣብዑርሲ ባዕልኽን ማይ ተስትዮም? ዋ፣ ንሶም ኣበይ ምስ ከዱ ደኣ ኣለኹም ንስኽን ተስትዮም? ደመተይ፣ ዘይንሱ እንተልካ፣ እዞም ሓውኽን ኒሕ ሒዝዎም ለይትን ቀትርን ድፍእ እንድዮም ዝብሉ። እንተኾነ ግዳ እታ ሓደ ግዜ ዶ እግሮም ተሃሪሞም ጸጊማቶም ኣይነበረትን? እወ። ኣነ ኸኣ ደንጊጾምኒ፣ ደሓን ንስኹም ኮፍ በሉ፣ ባዕለይ ኣብዑር ማይ ከስትየልኩም እንተበልክዎምሲ፣ ብኣ ትስብል ኣቢላቶም፣ ኣብቲ ርእሲ ካልእ ስርሐይ ነዞም ኣብዑር ማይ ምስታይ ናባይ ድርብ። ኣይ፣ ባዕልኽን ካብ ለመድክንኦም ዝበላ ጽቡቕ ገበርኽን። ዋ፣ ኤይ፣ ደመቴ፣ የደንግጹኒ እንድዮም ከኣ። ሕጂ እውን ነገር ውላድ ኮይኑኒ እዩ እምበር፣ ንበይኖም ክኹስኩሱ እንድየ ገዲፈዮም መጽየ ዘለኹ። ኣትን ስቕ ኢለ ኣነ ኸኣ ሃለው ዘብለክን ዘለኹ። እቲ ጥዕንኦም ከ ደሓን ዶ ኣለዉ? ናይ ስራሕ ድኻም ገዲፍክንሲ ጥዕንኦምስ እዝግሄር ይመስገን። ኣይ ደሓን። ጥዕንኦም ደኣ እንቋዕ ደሓን ሃለዎ እምበር፣ ናይ ስራሕ ድኻም ደኣ ደይ መትረሪኦም እዩ። ገለ የብሎምን እዩ። ኣይ፣ ንዓኽን ከኣ ትርር ይብሉልክን። እንታይ ምትራሩ እንተ? ዋ፣ ኣብ ነዲ። ቀዘፋ ደኣ ደመሲ። ኣትን፣ ኩሉ ነብስና ናብዚ ነቐጸ ቆርበት ተቐይሩ፣ ሎሚ ደኣ እንታይ ክንብሎ? ግደፋ ኣብ ንእዲ ክንዋጠጥን ከምኡ ክንሓስብንሲ፣ እቲ መፈጠሩ በይ ከም ዘሎ እኳ ጠፊኡና ኣሎ። ኣይ፣ ህይወት ሓፍተይ ክትሕስዋ። እዚ ደኣ ብኣና ዝሓለፈ እንድዩ። ደሓር ከኣ ምስ በዓል ቃል ኪዳንካሲ፣ ምስ ኣረካ ይጥዑም፣ ዋይ። ዋይ። ጸሎ በላ። ኣይዘክርኩን እንዲኽን ትስሕቃ ዘለኽን ግዲ። ኩሉ እኹል ሰብ ደበለ ኸኣ ንዓ ገዲፉ እኳ ኣይዛወርን እዩ። ወይለከ። ኣቲ እንደ መትበስመ ኣንበላ። ዋይ፣ ኣቲ እንታይ ዝበለት ሕማቕ መዓልቲ እያ ሎም መዓልቲ። ዋይ፣ ህይወት ሓፍተ፣ እታ ሕማቕ መዓልቲ ደኣ ጽቡቕ መዓልቲ እምበሪ። እ? ኣይ ንበይነይ ተጨውየ እንደ ግዲ ከይሰሓቕኩ ቀንየ ዘለኹ። እቶም ደቂ ወደይ ከኣኒ ከምዞም ደብረውህ እንድዮም በረኻ በረኻ ውዒሎም ምሸት እንድዮም ድመጹኒ። እቲ ምሸት ከለዉ ከኣ ኣነ ድቃስ ወሲድኒ ሓፍትኽን ከኣ ይሕርንኽ። ንግሆ ቤተክርስትያን ምስ ከድኩ ከኣ ንሶም ከኣ ትምህርቶም ከይዶም ጸንሑኒ። ዋይ፣ ሰብ ናፊቐ ህይወት ሓፍተይ። ሰብ ናፊቐ። ኣይ እዚ መዘናኻ ጥዑም። ኣያ ክጥዕም። ተደሊኻ ትዕልል፣ ተደሊኻ ትዛረብ፣ ተደሊኻ ትስሕቕ። ዋይ። እቶም ደቂ ወደይ ደኣ ዋላ እንተለዉ፣ እንታይ ዶ ከዕልሎም እየ? ዋ። ንሳቶም እሞ እቲ ዕላል ካበይ ከም ዘምጽዎ ኣፍ ንኣፍ ተወሃሂቦም ጉጅም ክብሉ ነዛ ጸሎተ ሃይማኖት እኳ ምድጋም ይኽእሉኒ። ዋይ። ኣንታ ንዓይ ደኣ ከምኡ ጌርኩም ዘይትዕልሉኒ እንተኾንኩም ተበልኩምስ፣ ነዛ ዘረባ ትግርኛ ከምዚኣ ገይሮም ቅይር ኣቢሎም ቻው መንቸው ፈንቸው ክብሉ ሕድር። ኣንታ ቻው መንቸው የብልኩም። ኣንታ ደቓሉ ዘረባ ኢለ ተጸረፍኩምሲ፣ ትዋይ፣ ትጸርፈይስ ዓጅቦም ድዩ መሲልኪ? ተመሊሶም ንዓይ ሪኦም ቁርጥም ኢሎም ስሕቁኒ። ኣትን ደመት ንስኽን ከዓ ሓያል ኢኽን። ሕጂ ዶ ክትብላኒ ይጸናሕክንን? ኩሉ ነገር ምስ መዘናኻ ይጥዕም እምበር፣ ምስ ዘይመዘናኻስ ኣይጥዕምን እዩ ዶ ይበልክንን? እስኽን ከኣስ ሓደ እግርኽን ጥራይ ዘይኮነስ ክልተ እግርኽን ኣብ ጉድጓድ ኣትዩስ ምስ ህፃውንቲ ቆልዑ ደቂ 14 ደቂ 15 ከመይ ኣቢልክን ኢኽን ክትሳነያን ክትላዘባን ሓሲብክን? እዛ ክልተ እግርኽን ኣብ ጉድጓድ ኣትዩ ትብል ዘረባ ቀይራ። ኣይትድገማ፣ ኣይፈትዋን እየ። ዋ! ሕራይ፣ በላ ቡን ኣስትያና። እምበር ዘረባኽን ዘበለሲ ኩሉ ሰሚዕናዮ ኣለና። ክትፈልጣ ኸኣ ኣነን ሓውኽንን ኩሉ ገዲፍና እዛ ትመጽእ ዘላ ኪዳነ ምህረት ክንቆርብ ኢና። ኦይ፣ ዋላ ሕጂ ተቖረብክን እሞኒ ምስ መቓርብትኻ ግደፍ ከይትቐርብ ዶ ኢሉ እዩ ኣምላኽ። ኣትን ደመት፣ ኣነ ስጋት ኣደይ ጸሊኤክን መይተ ኣለኹ። ኦይ፣ ጸዳ በላ። ተረፍ ታሕጓስክን ህይወት ሓብተይ ፈሊጠክን ኣለኹ። ኣየ ደመት፣ ሕራይ እስከ በላ፣ እታ ጥዕምቲ ቡንክን ኣስትያና፣ እታ ጓለይ ርእይ ኣቢለያ ክመጽእ። ኦይ፣ ጓልክን ደኣ ሎምስ እንታይ ከም ድኾነስ እግሪ ኣሕጺራ ኣላ። ትማል ደኣ እቶም ደቂ ወደይሲ በጥቓ ስራሕ እንድዮም ንትምህርቶም ድሓልፉ። ኣብቲ መገዲ ጸኒሓሲ ነደይ ሰላም በልዋ። ዘይመጻኹኺ ስራሕ ጽዒቑኒ እሞ ኣብዚ ክልተ ሰለስተ መዓልትስ ክመጸኪ እየ ኢላ ልኢኻትለይ። እምበር ኣነ እውን እንታይ ኮይና እያ እዛ ቆልዓ ኢለ እንደ ተሻቒለ ቀንየ። ትሻቐላ እወ። ትሻቐላ እወ እንትን ደመተ። ኣነስ እነኽልኩን እንዶ ካብ ዘይሪኣ እታ ዝሓለፈት ባሕቲ ክልተ ወርሒ። እቲ ቀደም እኳ ምስቶም ደቂ ዓድና ስራሕ በርቲዕኒ ኣሎ እሞ እንተዘይመጻኹስ ኣይትሻቐሉ ኢላ ትልእኸልና ነይራ። ሕጂ ግን እነትልክን ሰለስተ ቅንኣ እርም ኢላ ጠፊኣ። ሓውኽን ከኣ እዛ ጓለይሲ ስራሕ በርቲዕዋ እንተኾይኑ እስታ ነብሳ ክትዓብር እያ ኢሎም ሽቕል ኢሎም። እይ፣ ህይወት ሓፍተ፣ ይመልእ ኣላ ደኣ እምበር ጓልክንሲ ክንዱ ፊስቶ እያ ኮይና ደላ። እሳን ወዛን መሎቕሎቕሎቕሎቕሎቕ ትብል መርዓት ሕጽኖት እያ መሲላትልክን ዘላ። ጠረላ፣ ጠረላ እዛ ጓለይ ኣትን ደመት ሓፍተይ። እወ ህይወተይ፣ ነዛ ቆልዓ ኣመርዕው ኣቢልኩም ደኣ ናብ ገለ ጸግዕዋ እምበሪ፣ ከምዚ መሲላቶ ደላ፣ ከምዚ ጸቢቓቶ ደላ። እዞም ሰብ ነገርና እኳ ከይጻብእዋ እየ ፈሪሐ ደለኹ። እይ፣ እንታይ እሞ ክንገብር ደመተይ? ቆልዓ ኣቕቢጻ። እቶም ጓልኩም ሃቡና ክብሉ ነቲ ገዛና መንገዲ ማይ ኣውጺኦምሉ ዝነበሩ እኳ ረብሪቦም ግዲ ኮይኖም ገዲፎሞ። ዎ፣ መሲልዋ ደኣ እምበር ዝፋን እኮ ዕድሚኣ ንቕድሚት እዩ ድኸይድ ደሎ እምበር ንድሕሪት ከም ሽንቲ ገመል ኣይኮነን ዝምለስ ደሎ። ደሓር ከኣ እቶም ሎም ድመጹ ክንደይ ዕድሚኣ ጓል ክንደይ ዓመት እያ ኢሎም እዮም ዝሓቱ። ዋዛ ከይመስለክን። ሓቅኽን ደመተይ፣ መዓስ እሞ ተጋጊኽን። ተኾነ ግን ቆልዓ ኣብያትና። ደመት ሓፍተይ፣ ከምኡ ክብለክን ከለኹ ግን ዕድሚኣስ ንእሽተይ እኮ እያ። ገደደ! በላ ስቕ በላ ሰሚዐልክን ኣለኹ። ንዝፋንሲ ንእሽተይ ክትብልኣ? ከምዚ ሕጂ ዘላቶ ተኾይና እያ ክልተ ሰለስተ ዘይትወልድ። ኣብ ገጠር ነይራ እንተትኸውን ዶ? ሓቅኽን። ደቂ 14፣ ደቂ 15 ስለ ዝምርዓዋስ ምወለደት። እንተኾነ ግን ዝፋን ጓልክን ካብ ጓል 10 ዓመት ኣትሒዛ ኣብ ከተማ ትቕመጥ ዘላ። ነተን ከባቢኣ ዘለዋ ከኣ ትርኢ። ገና ንኣሽቱ እንድየን ዘለዋ፣ ኣይተመርዓዋ ኣይወለዳ። ንስኽን ደኣ እንታይ ክትብላ? ደሓር ከኣ ኣንስትሲ እቲ ዕድሜና ንቕድሚት ኣክንዲ ንሰዶስ ከም ሽንቲ ብዕራይ እንዲና ንድሕሪት ጥውይ ውይ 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 እንዳበልና ንመልሶ። ብፍላይ እዘን ከተማ ዘለዋ፣ እዋይ፣ በስመ ኣብ ወወልድ ወመንፈስ ቅዱስ። ክንደይ ዕድሜኺ ተበልካየንሲ 20፣ እቲ ሓንቲ ኸኣ ክንደይ ዕድሜኺ ተበልካየ 30፣ ካብኣ ስግር ኣይብላን እየን። ዋይ፣ እቲ ክስታየን እኳ ቀደም ከምቲ ናይ ደመት ነቒጹ እዩ። እዋይ፣ ኣቲ ንስኽንስ ገለ ኢኽን ዘይትዛረብኦ ዘይብልክን። እዋይ። ስጋኽን ህይወት ሓፍተይ፣ ሓቀይ እኳ ይዛረበክን ዘለኹ። እዋ፣ እቲ ገጸን ቅርብ ኢልካ ተረኢኻዮ፣ እቲ ቆርበተን ባዕሉ እንድዩ ዝምስክረለን። ከምዚ ዝተሰለሐ ሕምባሻ፣ እቲ ሕንጻጽ ናይ ገጸን እንድዩ ዝምስክረልካ። ቅርብ ኢልካ ተሓተትካያስ፣ "ስኺ ክንደይ ዕድሜኺ?" "20።" "ቁሩብ ደኣ።" "ዕድመይ መዓስ ኮይነ ዝሸጠልኪ ዘለኹ ደኣ ቁሩብ ደኣ ትብልኒ?" ዎ፣ ናብቲኣ ሕልፍቲ ኢልካስ፣ "ንስኺ ኸ?" ኣንቲ ምርኩስ ክትሕዝ እኮ 5 ዓመት፣ 10 ዓመት እዩ ተሪፍዋ። 30 በሃሊ? ወይለከይ! ኣታ ኣነ ደኣ እንታይ ክብል እየ? ንስኽን ከኣ ይብላኒ። ንስኺ ደኣ 40 ገለ ጌርኪ ትኾኒ። ኦ፣ በሊ፣ መዓረ፣ ንክንዳይ ክትኮኒ 10 ዓመት ተሪፍኪ ስለ ዘሎሲ፣ ንደሓር ዝኾነኪ ምርኩስ ክትሕዝስ፣ ዕፀይ ጸሪብኪ ጽንሒ ኢለን ገዛይ ጽርግ ኢለ ኸይደ። ዋ! ኣየ ደመት፣ መቸም ሓይልኽን ኣይውዳእን እዩ። ኣትን ህይወት፣ ዕድመ ጸጋ እንድዩ። ክንድዚ ዓመት ገይረ ተልካ እኮ ንኣምላኽ ተመስግኖ ኢኻ ዘለኻ። ዕድሜኻ ብልክዕ ተነጊርካ፣ ሰብ የኽብረካ፣ ምስ ወራዙ ትሰርዓካ። ገጽካን ገሌኻን ተጫማዲዱ ከሎሲ 30 ዓመት ክትብል? ወይለከ፣ ነቲ እተጸማደደ ገጽካ ርእየኒ ሰብ ዝስሕቀካ። ዋይ ቦጎግ እናበለካ እንዳኣሉ ዝኸይድ እምበር እንታይ ዶ ክብል እዩ ካልእ? ዋይ። በላ እታ ጥዕምቲ ቡን ክናፊቕናያ ኣለና። ዘረባ ናብዚ። ቡና ዳ ክንገብር። ቡና ክንገብር ህይወተይ። ወይ ጉድ። ዝፋን። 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 ውይ። ንሰላም ብሩህ ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ንባንዴራ። ዘመና ዝመከትና፣ ንዘልኣለም ዘመስከርና፣ ንዘልኣለም ተጓዓዝና፣ ንዘልኣለም ኤርትራ እዛ ሃገርና ንዘልኣለም ትንበር።